ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ናብ ስልጣን ካብ ዝመጽእ ጀሚሩ ኣብ ዩክሬን ተኹሲ ደው ንምባል ጻዕርታት ክገብር ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ፣ ፕሬዚደንት ሩስያ ቭላድሚር ፑቲን ኣዝዩ ከም ዝተቖጥዐን ከም ዝተበሳጨወን ገሊጹ። እቲ ፕሬዚደንት ምስ ኤንቢሲ ኒውስ ኣብ ዝገበሮ ቃለ መሕተት፣ ፑቲን ንተኣማንነት ፕሬዚደንት ዩክሬን ቭላድሚር ዘለንስኪ ከነኣእስ ምስምዑ ከም ዝተቖጥዐ ብምሕባር፣ ተኹሲ ደው ምባል ተዘይተስማዕሚዑ፣ ኣብ ልዕሊ ነዳዲ ሩስያ ዝገዝኣ ሃገራት 50 ሚእታዊት ቀረጽ ክገብር ምዃኑ ተሓንዩ። ኣብ ሩስያን ዩክሬን ዝካየድ ዘሎ ምፍሳስ ደም ደው ንምባል ስምምዕ ክንገብር እንተዘይክኢልና፣ እሞ ድማ ጌጋ ሩስያ እዩ ኢለ እንተሓሲበ፣ ብርግጽ ከምኡ ክኸውን ኣይኽእልን እዩ። እንተኾይኑ ድማ፣ ኣብ ልዕሊ ኩሉ ካብ ሩስያ ዝወጽእ ነዳዲ ተደራራቢ ቀረጽ ክገብር እየ ክብል ኣጠንቂቑ። እዚ ርእይቶታት ትራምፕ ኣብ ፑቲንን ሩስያን ዘለዎ ኣጠማምታ ይቕይር ከም ዘሎ ድማ የመላኽት ክብሉ ተንተንቲ ፖለቲካ ይገልጹ። ቤተ መንግስቲ ኣሜሪካ ኣብዚ ጉዳይ ተወሳኺ መብርሂ ንኽህብ ንዝቐረበሉ ሕቶ መልሲ ኣይሃበን። መራሕቲ ኣውሮፓ ኣብ ዩክሬን ተኹሲ ደው ንምባል ዝምልከት ልዝባት ኣብ ዝቕጽል ዘሎ እዋን፣ ትራምፕ ንፑቲን ይውግን ከም ዘሎ ስክፍታታት ነይርዎም። ቅድሚ ሽዱሽተ ሰሙን ኣቢሉ ትራምፕ ንዘለንስኪ ናብ ቤት ጽሕፈቱ ዓዲሙ ብምዝላፍ፣ ካብቲ ፕሬዚደንት ብዙሕ ሓድግታት ሓቲቱ ነይሩ። ንፑቲን ብምውዳስ ከዓ ብዓብይኡ ንጠለባት እዚ መራሒ ሩስያ ወጊኑ ምንባሩ ኣይርሳዕን። ኣሜሪካ ንሩስያ ኣብ ድርድር ተኹሲ ደው ንምባል እግራ ምስሓባ ሳዕቤን ከም ዘለዎ ብኸቢድ ክተፈራርሓ ንመጀመርታ ግዜ እዩ። ኤንቢሲ ኒውስ ከም ዝጸብጸቦ ድማ፣ ትራምፕ ኣብ ናይ 10 ደቓይቕ ናይ ቴሌፎን ቃለ መሕተት፣ ፑቲን ንተኣማንነት መሪሕነት ዘለንስኪ ብምንቃፍ ኣዝዩ ከም ዝተቖጥዐን ከም ዝተበሳጨወን ገሊጹ ኣሎ። ግን ከዓ ትራምፕ ንባዕሉ ንፕሬዚደንት ዩክሬን ውልቀ መላኺ ኢሉ ብምጽዋዕ፣ ኣብታ ሃገር መረጻ ክካየድ ሓቲቱ ምንባሩ ኣይርሳዕን። ፑቲን ኣብ ተኣማንነት ዘለንስኪ ኢዱ ክእቱ ምስ ጀመረ፣ ኣዝየ ተቖጢዐ ተበሳጭየ ክትብል ትኽእል ኢኻ፣ ምኽንያቱ እዚ ናብ ትኽክለኛ ኣንፈት ኣይኸይድን እዩ ክብል ትራምፕ ገሊጹ። ትራምፕ ብዛዕባ ፑቲን ክዛረብ እንከሎ፣ መንግስቲ ሩስያ ብዛዕባ መቖጢኡ ከም ትፈልጥ እኳ እንተገለጸ፣ ምስ መራሒ ሩስያ ድማ ኣዝዩ ጽቡቕ ዝምድና ከም ዘለዎን፣ ፑቲን ቅኑዕ ነገር እንተገይሩ ድማ፣ እቲ ቁጥዐ ቀልጢፉ ከም ዝዝሕል ኣመልኪቱ። ሩስያ ተኹሲ ደው ንምባል ድልውቲ እንተዘይኮይና፣ እቲ ጌጋ ናይ ፑቲን እዩ ኢሉ እንተሓሲቡ ግን፣ ንቁጠባኣ ዝያዳ ዕላማ ክገብር ከም ዝኾነ ኣፈራሪሑ። ኣሜሪካ ከም ዝፍለጥ ነዳድን ካልኦት ፍርያትን 25 ሚእታዊት ቀረጽ ክህሉ እዩ ዝበለ ትራምፕ፣ ስምምዕ እንተዘይተገይሩ ግን እቲ ቀረጻት ኣብ ውሽጢ ሓጺር እዋናት ግብራዊ ከም ዝኸውን ኣገንዚቡ። ካልኣዊ ታሪፍ፣ ሰከንደሪ ታሪፍ፣ ምስ ካልእ ሃገር ንግዲ ኣብ ልዕሊ ዝገብራ ሃገራት ዝንበር እገዳ ከም ዝኾነ ድማ ገሊጹ። እዚ ኸኣ እተን ካብ ሩስያ ነዳዲ ዝገዝኣ ሃገራት ናብ ኣሜሪካ ካብ ዝልእኽኦም ኣቑሑት 50 ሚእታዊት ቀረጽ ክገብር ከም ዝኽእል ኣጠንቂቑ ኣሎ። ዘለንስኪ ነቲ ቃለ መሕተት ስዒቡ፣ ሩስያ ነዚ ኲናት ዝያዳ ንምንዋሕ መመኽነይታ ኣብ ምድላይ ትቕጽል ኣላ ክብል ኣብ ማሕበራዊ መራኸብታት ጽሒፉ ይርከብ። እዚ ንኹሉ ሓደገኛ እዩ፣ ካብ ኣሜሪካን ኣውሮፓን ሰላም ንዝደልዩ ዓለማውያን መሻርኽቲ ድማ ግቡእ ምላሽ ክወሃብ ይግባእ ኢሉ። ትራምፕ ኣብ መወዳእታ ናይዚ ሰሙን ምስ ፑቲን ክዘራረብ ምዃኑ ድማ ገሊጹ ኣሎ። ሩስያ ኣብ ለካቲት 2022 ኣብ ልዕሊ ጎረቤታ ዩክሬን ምሉእ ወራር ምጅማራ ይዝከር። ኣብዚ እዋን ከዓ ኣስታት 20 ሚእታዊት መሬት ዩክሬን ተቖጻጺራ ትርከብ ኮይና፣ ኲናት ሩስያን ዩክሬንን ናብ ራብዓይ ዓመቱ ኣብ ዝኸደሉ ዘሎ እዋን፣ ኣብ ጎኒ ወታደራት ሓይልታት ሩስያ ተሰሊፎም ዝነበሩ ልዕሊ 100,000 ሰባት ከም ዝሞቱ ብሩስያዊ ነጻ ጉጅለ መራኸቢ ብዙሃን ሚድያዛና፣ ከምኡ እውን ካብ ለካቲት 2022 ጀሚሮም ሞት ክቖጽሩ ዝጸንሑ ወለንተኛታት ከም ዝተጸንዐ መረዳእታታት ቢቢሲ ይሕብሩ። ዩክሬን ንመወዳእታ ግዜ ኣሃዛት ጉድኣት ኣብ ታሕሳስ 2024 ወግዓዊ ዝገበረቶ ኮይና፣ ኣብ መንጎ ወታደራትን መኮንናትን ዝርከብዎም 45,000 ዩክሬናውያን ከም ዝሞቱ ፕሬዚደንት ቭላድሚር ዘለንስኪ ተኣሚኑ። ምዕራባውያን ተንተንቲ ድማ እዚ ኣሃዝ ውሑድ ምዃኑ እዮም ዝኣምኑ። ብኻሊእ ዜናና ድማ፣ ርእሰ ምምሕዳር ሶማሊላንድ፣ ማእኸላይ መንግስቲ ሶማልያ በርበራ ዝርከብ ወደብ መደበር ሓይሊ ኣየር ኣሜሪካ ክቆጻጸሮ ምጽውዑ ከም ዘተሓሳሰቦ ገሊጹ። በርበራ ኣብ ሰሜናዊ ገማግም ባሕሪ ሶማሊላንድ ኣብ ስትራተጂካዊ ወሽመጥ ትርከብ ከተማ እያ። ሶማልያ ኣብ 1991 ኲናት ሕድሕድ ካብ ዝተባርዐሉ እዋን ነጻነታ ዝኣወጀት ሶማሊላንድ፣ እቶም ወደባት መደበር ኣየርን ኣብ ሞቓዲሾ ዝርከብ መንግስቲ ብኢደ ወነኑ ዝልግሶም ህያባት ከም ዘይኮኑ ኣፍሊጣ። እቲ ፕሬዚደንት ሶማልያ ሓሰን ሸኽ መሓሙድ ናብ ፕሬዚደንት ኣሜሪካ ዶናልድ ትራምፕ ዝጸሓፎ ደብዳበ፣ ኣብ ውሽጢ ልኡላዊ ግዝኣት ሶማልያ ዝርከብ ወደብ መደበር ሓይሊ ኣየር ኣሜሪካ ክቆጻጸሮ ዕድመ ዘቕረበ ኮይኑ፣ ብተወሳኺ ኣብቲ ደብዳበ ስርሒታት ጸጥታ ኣሜሪካ ኣብቲ ዞባ ክሕይል ምዃኑ ጠቒሱ ኣሎ። ሚኒስተር ጉዳያት ወጻኢ ሶማሊላንድ ዓብደራሕማን ዳሄር ዓድን እቲ ስጉምቲ ዓቕሊ ጽበታዊ ክብል ገሊጽዎ። ትራምፕ ዳግማይ ናብ ስልጣን ቅድሚ ምምጽኡ፣ ኣሜሪካ ነታ ንኣስታት 34 ዓመት ከም ሃገር ኮይና ዝጸንሐት ሶማሊላንድ ኣፍልጦ ትህብ ቀዳመይቲ ሃገር ክትከውን ምልክታት ተስፋታት ገይሩ። ዓብደራሕማን ኣብ ኤክስ ኣብ ዝጸሓፎ ግብረ መልሲ፣ እቲ ዝመጽእ ዘሎ ኣፍልጦ ሶማሊላንድ ደው ንምባል ክገብርዎ ዝኽእሉ ሕቶ የለን ክብል ጽሒፉ። ኣብ ቀረባ እዋን ዝህቦ ኣገልግሎት ከም ዝሰፍሕ ዝተገብረ ወደብ በርበራ፣ ዲፒ ወርልድ ብዝበሃል ትካል ሕቡራት ኤምሬት ዓረብ እዩ ዝመሓደር። ኤምሬት ዓረብ ድማ ቀንዲ መሓዛ ኣሜሪካ ምዃና ይፍለጥ። እቲ ሚኒስተር ሮይተርስ ኣብ ዝሃቦ ሓበሬታ፣ ኣሜሪካውያን ዓያሹ ኣይኮኑን፣ ኣብ ጉዳይ በርበራ ምስ መን ክስማዕምዑ ከም ዘለዎም ይፈልጡ እዮም ክብል ገሊጹ። መን ፈጠረኪ ህወሓት? ሻዕብያ። ሻዕብያ እንደ ግዜ ፈጠረኪ? ሰለስተኪ። ሓደኪ ኣራት ኪሎኪ። ካልኣይኪ 90ኪ። ሳልሳይኪ ህዝኪ ካተንቤን ኣውፀእኪ። መን ፈጠረኪ ህወሓት? ድዚ መመሳከሪ እንታይ ንኣምን? ወፀውዕዎም ኣወል ስዒድ ወስሞም ዘርዘሮም። ወይ ቃሪብ ወዲ ደብረፅዮን ዓወት ንሓፋሽ ነብሎ። ወለና ወሰማዕና ወተገረምና ወስደመምና። ወይ መን ፈጠረኪ ህወሓት መሓረኒ። ሓድሽ ዜና ክነግረኩም፣ ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ስታሊን ንትግራይ ኣብ ጸገማ ስጋብ ሎም ዝመከተ ንፉዕ ጋዜጠኛ እዩ። ዘለና ፍልልይ ዝኾነ ይኹን በዓል ውዕለት ትግራይ እዩ። ሃይለ ደደቢት እውን እቲ ገለገለ ዝተጋነነ ብልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላእ ኣይኮነን። ኣነ ነጊረኩም እየ፣ መትከል የድንቕ እየ። እንተወሓደ ሃይለ ጥራይ እዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ። ኣናብስ ደቂ ትግራይ ውፅእ ውፅእ እብሉ ኣለዉ። ወይዘሮ መድህን መቸም ንገሊኦም እኳ ክትፍሕንጭሮም ቁሩብ እዩ ዝተርፋ። እዚ ድማ ረኣይዎ። ኣብ ዓለምና ካብ ዘለዉ ዓበይቲ ፖለቲከኛታት እቲ ሓደ ሰብ እዩ። ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ኣነ ዝኣምን። ኣብ ዓለም ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ዝኣምን ኣነ። ካብኡ ብኻሊእ ዜናና ድማ፣ ኣብ ዝሓለፈ 20 መዓልታት ኣብ ትግራይ ዝረአ ዘሎ ፖለቲካዊ ምትሕምማስ፣ እቲ ስልጣን ወይ ሞት ኢሉ ዝብገስ ጉጅለ ድሕረት፣ ንዝሓለፈ 2 ዓመታት ዝፈሓሶ ውዲት ኣብ መወዳእታ ምዕራፍ ዝበጽሐሉ፣ ስርዓት ክሕልዉ ትጽቢት ዝግበረሎም ገለገለ ሓድሽ ታሪኽ ዝነበሮም ሰብ ዝና እውን ዘይተረፈ ኣብ ጭቃ ኣትዮም ክሰርሑ ዝተገበረ ምዕባለ ተፈጢሩ ክብል ጌታቸው ረዳ ገሊጹ። ድሕሪ ወፍሪ ምእራይ ማህተምን መንግስቲ ኣብያተ ዕዮ ብሓይሊ ምስ ተቖጻጸረ ክስካብ ሕዚ ዝገበረን ክልተ ነገራት ጥራሕ እየን ክብል ገሊጹ። ቀዳማይ ድማ ኣብተን ተቖጻጸረን ዓበይቲ ከተማታት ዘሎ መሬታት ንደገፍቶም ዝበሎ ምዕዳል ንፍልፍል ኣታዊኡ ዝውዕል መሸጣ ገፊሕ ወፍሪ ብምግባር ቀንዲ ትኹረቱ ድማ ኣብ መቐለን ሽረን ታሕታይ ቆራሮን ኣኽሱምን ላዕላይ ማይጨውን ዓዲግራትን ከምኡ እውን ኣብ ካልኦት ከባብታት ትግራይ ብጀካ ምዕራብ ትግራይ ቀጺሉ እዩ። እቲ ካልኣይ ድማ ትኹረት እዚ ጉጅለ ስልጣን ይግበአኒ እሞ ኣጽድቑለይ እናበለ ብደብረጽዮን ዝምራሕ ህወሓት ናብ ኣዲስ ኣበባ ይመላለስ ኣሎ። ወንበርና ምለሰልና እናበለ ምልማን ይርከብ ኣሎ ክብል ጌታቸው ረዳ ገሊጹ። ሕዚ እውን እንተኾነ ብዛዕባ ተፈናቐልቲ፣ ብዛዕባ ምዕራብ ትግራይ ስሕት ኢሉ እውን ዘልዕለሉ ኣጋጣሚ የለን። ምዕራብ ትግራይ ትበሃል መሬት ሰሊጥ እምበር ዝተፈናቐለ ህዝቢ ኣብ ሕሰም ዝነብር ህዝቢ ኣይረኣዮን ክብል ድማ ገሊጹ። ብኻሊእ ዜናና ድማ ኦነግ ኣብ ልዕሊ ፌደራል ናይ መንግስቲ ኢትዮጵያ ወግዓዊ ኲናት ኣዊጁ ይርከብ። ኣብ 2018 ብመንጎኝነት መንግስቲ ኤርትራ ኣብ መንጎ ኦነግን ፌደራል መንግስቲ ኢትዮጵያን ስምምዕ ተኸቲሙ እኳ እንተነበረ፣ ብተደጋጋሚ ኦነግ መንግስቲ ኢትዮጵያ ንስምምዕ ኣስመራ ይጥሕስ ኣሎ ክብል መግለጽታት ከውጽእ ጸኒሑ እዩ። ሎሚ ተውጺእዎ ዘሎ መግለጽታት ድማ ኣብ ልዕሊ ፌደራል መንግስቲ ኢትዮጵያን ስርዓት ብልጽግናን ዕጥቃዊ ኲናት ኣዊጁ ይርከብ። ኦነግ ወሲኹ ኣብ ዝዘርግሖ ሓበሬታ ድማ ህዝቢ ኡጋዴን፣ ህዝቢ ሶማልን ህዝቢ ኦሮሞን ነጻ ክትወጹ እንተደኣ ኮይንኩም ምስ ኦነግ ተሰሊፍኩም ኣንጻር ፌደራል መንግስቲ ኢትዮጵያ ክቃለስን ኲናት ክኸፍት ከም ዘለዎ መልእኽቲ ኣሕሊፉ ይርከብ። እዚ ሕጂ ዝካየድ ኲናት ብዝኾነ ይኹን ስምምዓት ፌደራል መንግስቲ ኢትዮጵያን ስርዓት ብልጽግናን ክጥብርዎ ከም ዘይኽእሉ እውን ኦነግ ግልጺ ገይሩ ይርከብ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።